ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ሃገራዊት ጋንታ ኣትሌቲክስ ኤርትራ ካብ ቀዳም 19 ክሳብ ሰንበት 27 ነሓሰ 2023 ኣብ ሃንጋሪ ከተማ ቡዳፔሽት ኣብ ዝሰላሰል መበል 19 ውድድር ሻምፒዮን ኣትሌቲክስ ዓለም ክትሳተፍ እያ። ኣብዚ ካብ 202 ሃገራት ዝተዋጽኡ 2187 ደቂ ኣንስትዮን ደቂ ተባዕትዮን ኣትሌታት ዝሳተፍሉ ዓቢ ውድድር፣ ኤርትራ ሸውዓተ ኣትሌታት ክትልእኽ ምዃና ኣህጉራዊ ማሕበር ፌደሬሽናት ኣትሌቲክስ ብሓሙስ 10 ነሓሰ ኣረጋጊጹ። ኤርትራ ኣብ ሻምፒዮን ኣትሌቲክስ ዓለም ንኽወዳደሩ ናብ ሃንጋሪ እትልእኮም ክልተ ደቂ ኣንስትዮ ዝርከብዎም ሸውዓተ ኣትሌታት፣ ኦሎምፒካዊት ናዝሬት ወልዱ፣ ኦሎምፒካዊት ዶልሺ ተስፉ፣ ኦሎምፒካዊ ዑቕበ ክብሮም፣ ኦሎምፒካዊ ጎይትኦም ክፍለ፣ መርሃዊ ከሰተ፣ ብርሃነ ጸጋይን መርሃዊ መብራህቶምን እዮም። እዞም ኤርትራውያን ኣትሌታት ኣብ ሰለስተ ዓውድታት ኣትሌቲክስ ዝወዳደሩ ኮይኖም፣ መርሃዊ መብራህቱ ኣብ 10,000 ሜትሮ፣ ናዝሬት ወልዱን ዶልሺ ተስፉን ማራቶን ደቂ ኣንስትዮ፣ ዑቕበ ክብሮም፣ ብርሃነ ጸጋይ፣ ጎይትኦም ክፍለን መርሃዊ ከሰተን ማራቶን ደቂ ተባዕትዮን ክወዳደሩ እዮም። ኤርትራ ኣብዚ ውድድር ብጠቕላላ ሽዱሽተ ኣትሌታት ኣብ ማራቶን ክሳተፉ ክትልእኽ እንከላ፣ ኣብ 10,000 ሜትሮ ግና ሓደ ጥራይ እዩ። ኣብ መሳልል ደረጃ ሻምፒዮን ኣትሌቲክስ ዓለም መበል 65 ተርታ ተሰሪዓ ዘላ ኤርትራ፣ ብኦሎምፒካዊ ኣትሌት ዘርእሰናይ ታደሰ ኣብ 2009 ኣብ ጀርመን ከተማ በርሊን ኣብ ናይ 10,000 ሜትሮ ብሩር፣ ብኦሎምፒካዊ ኣትሌት ግርማይ ገብረስላሴ ድማ ኣብ 2015 ኣብ ቻይና ከተማ ቤጂንግ ኣብ ውድድር ማራቶን ወርቂ ክልተ ማዳልያታት ኣኪባ ምህላዋ ሰነዳት ናይቲ ውድድር ይጠቅስ። ኣብ ኢትዮጵያ ዞባ ምዕራብ ጎጃም ኣብ እትርከብ ከተማ ፍኖተ ሰላም ብዝተኻየደ ናይ ድሮን ደብዳብ ዓሰርታት ሰላማውያን ሰባት ከም ዝተቐትሉ ተገሊጹ። ኣብቲ ብ13 ነሓሰ ዝተኻየደ ደብዳብ ካብ 20 ክሳብ 30 ሰላማውያን ሰባት ከም ዝተቐትሉ ንምንጭታት ሕክምና ብምጥቃስ ዶቼ ቬለ ኣቃሊሑ። ኣብ ከባቢ እታ ከተማ ኣብ መንጎ ሰራዊት መንግስትን ሚሊሻታት ኣምሓራን ከምኡውን ዕጡቓት ፋኖን ኲናት ይቕጽል ምህላዉ ዝሓበሩ ካልኦት ምንጭታት ብወገኖም፣ ሰራዊት መንግስቲ ሕነ ናይቲ ኣብ ባይታ ዝወረዶ ክሳራታት ናይ ነፈርቲ ሓገዝ ከም ዝሓተተ ኣነጺሮም። ብሄሊኮፕተራት ዝተሰነየ ምንቅስቓስ ሰራዊት ኢትዮጵያ ምንባሩ ዝሓበራ ካልኦት መርበባት ዜና እታ ሃገር ብወገነን፣ ሰራዊት ኢትዮጵያ ናብታ ከተማ ክኣቱ ብዘይምኽኣሉ ናይ ድሮን ደብዳብ ከም ዘካየደ ወቒሰን። መንግስቲ ኢትዮጵያ ብዛዕባ እቲ ህይወት ዓሰርታት ሰላማውያን ሰባት ኣጥፊኡ ዘሎ ደብዳብ ብዝምልከት ክሳብ ስቱድዮ ዝኣተናሉ ሰዓት መግለጺ ኣይሃበሉን። እቲ መንግስቲ ኣብ ትሕቲ ቁጽጽር ዕጡቓት ፋኖን ሚሊሻታትን ዝጸንሓ ባህር ዳርን ጎንደርን ዝርከበን ሓያሎ ከተማታት ከም ዝተቖጻጸረን ፈሪሱ ዝነበረ ጸጥታ እተን ከተማታት ናብ ንቡር ከም ዝተመልሰን እዩ ዝገልጽ። እንተኾነ ኣብ ካልእ ክፋል ክልል ኣምሓራ ግጭት ይቕጽልን ደብዳብ ድሮን ኣብ ዝተኻየደላ ከተማ ፍኖተ ሰላምን ካልኦትን ድማ ልዑል ወጥሪ ነጊሱ ምህላውን መርበባት ዜና ኢትዮጵያ የመልክታ። ሕቡራት ኢማራት ዓረብ ብጀነራል ሓምዳን ዳጋሎ ንዝምርሑ ፈጣን ሓይልታት ሱዳን ኣጽዋር ተዕጥቕ ኣላ ንዝብል ጸብጻብ ነጺጋ። ብደረጃ ዓለም ልዑል ተነባብነት ዘለዋ ዎል ስትሪት ጆርናል ብ10 ነሓሰ ኣብ ዘቕረበቶ ጸብጻብ፣ እታ ዓረባዊት ሃገር ኣብቲ ካብ መፋርቕ ወርሒ ሚያዝያ ኣትሒዙ ዝተወልዐ ኲናት ጣልቃ ብምእታው ንፈጣን ሓይልታት ተዕጥቕ ምህላዋ ዝገልጽ ጸብጻብ ኣቕሪባ። ሚኒስትሪ ጉዳያት ወጻኢ ሕቡራት ኢማራት ዓረብ ኣብ ዘውጽኦ መግለጺ ወገኑ፣ እቲ ጸብጻብ ሓቅነት ከም ዘይብሉ ብምጥቃስ፣ እታ ሃገር ኣብ ኲናት ሱዳን ንእትሕግዞ ወገን ከም ዘይብላ ኣረዲኡ። ሕቡራት ኢማራት ዓረብ ኣብ ጉዳይ ሱዳን ዘይሻራዊ መርገጺ እዩ ዘለዋ ዝበለ እቲ መግለጺ፣ ግጭት ክልቲኦም ተጻረርቲ ሓይልታት ደው ክብልን ሓድነት ሱዳን ክዕቀብን ከም እትጣበቕ ኣነጺሩ። ብጀነራል ዓብደልፈታሕ ኣልቡርሃን ዝምራሕ ሰራዊት መንግስቲ፣ ሓደ ሓደ ሃገራት ንፈጣን ሓይልታት ይድግፋ ምህላወን ዝወቅስ እኳ እንተኾነ፣ ስም እተን ሃገራት ካብ ምርቋሕ ግና ተቖጢቡ ኣሎ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።